أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታረርት ተሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። ሚያዝያ 8 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰለስቱ ደናግል 8 ሚያዝያ በዛ መዓልቲ እዚኣ ሰለስተ ቅዱሳት ደናግል ብሰማዕትነት አዕረፋ። ነዚኣተን ድማ ስመን አጋሊስ፣ ኢራኒን፣ ሱስንያን እዩ። እዘን ደናግል ድማ ካብ ሃገረ ተሰሎንቄ እየን። ወለደን እግዚአብሔር ዝፈርሑ ነበሩ። ስለ ዝነበሩ ድማ ክብርን ምስጋናኡን ንዝግብኦ ንጎይታናን አምላኽናን መድኃኒናን ኢየሱስ ክርስቶስ የምልኻኡ ነበራ። እዘን ደናግል ድማ ድንግልናን ንጽህናን ፈተዋ። ብሓደ ልቢ ተሰማሚዐን ድማ ብጽኑዕ ገድሊ ተጸመዳ። ብኣውራኡ ድማ ብዘይ ምቁራጽ ይተግሃ ይጾማን ይጽልያን ይሰግዳን ነበራ። ናብ ኣድባራት እንዳተመለሳ እውን ምስ መነኮሳያት የገልግላ ነበራ። ከሓዲ መክስምያኖስ ምስ ነገሰ ድማ ኣምልኾ ጣዖት ተኸለ እሞ ናይ ንጹሃን ደም እውን ኣፍሰሰ። ነዚ ርእየን ድማ እዘን ደናግል ፈርሓ። ናብ ሓደ እምባ ሃዲመን ድማ ኣብ ሓደ በዓቲ ተሓቢአን ካብኡ እንከይወፅኣ ከለዋ ብጾምን ጸሎተን ተጸሚደን ተቐመጣ። ሓንቲ ሽማግለ ክርስቲያናዊት ብብሸውዓተ መዓልቲ ትበጽሐንን ትኸደንን ትርእየንን ነበረት። ኩሉ ዘድልየን እውን ትህበን ነበረት። ናይ ኢደን ስራሕቲ ትሸጠለንን ካብኣተን ዝተረፈ ድማ ንድኻታት ትምጽውተለንን ነበረት። ሓደ ሰብኣይ ድማ ኩሉ ግዜ ካብ ከተማ እንትትወፅእ ናብ እምባ ካብ ከተማ ክትወፅእ ከላን ናብ እምባ ክትከይድ ክድይብ ከላን ረኣያ እሞ ንሳ እንከይረኣየቶ ብሕቡእ ድማ ብርሑቕ ተኸተላ። ናብ በዓቲ ክሳዕ እትኣቱ ድማ ተመልከታ። ኣብቲ ቦታ ብዙሕ ሃብቲ ዘለዋ ስለ ዝመሰሎ ድማ ክሳዕ እትወፅእ ተሓብአ እሞ እታ ኣረጊት ድማ ካብቲ በዓቲ ምስ ረሓቐት ድማ እቲ ሰብኣይ ኣተወ። ነዘን መራዕቲ ናይ ክብሪ በዓል ቤት መርዑ ዝኾና ክርስቶስ ዝኾነ ናይ ቅዱስ ናይ መድኃኔዓለም ክርስቶስ መርዑ ዝኾና ክቡራት ኣዕናቑ ድማ ደው ኢለን እናጸለያ ረኸበን እሞ ኣሲረንን ናብ ከተማ ተሰሎንቄ ክሳዕ ዘብጽሐን ጎተተን። መኮንን ሃይማኖተን ምስ ሓተተን ድማ ኣብ ቅድሚኡ ንሳተን ክርስቲያናት ከም ዝኾናን ምእንታእን ንስተሰቕለ ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ከም ዘምልኻኡን ተኣመና እሞ መኮንን ድማ ኣብ ልዕሊአን ተቖጥዐ።
ንኸገርፈንን ንኸሃርመንን ድማ ኣዘዘ ጽኑዕን ምሕመምን መግረፍቲ ድማ ገረፍወን ስለ ዘይተኣዘዛሉን ናብ ክሕደቱ ስለ ዘይኣተዋን ድማ ናብ ሓዊ ንኸደርብይወን ኣዘዘ ናብ ሓዊ ድማ ደርበይወን ኣብ ውሽጣ እታ እሳት ድማ ነፍሰን ኣረክባ ኣብ መንግሥተ ሰማያት ድማ ኣኽሊል ሕይወት ተቐበላ በረኸተን ይሕደረና ንዘለዓለም ዓለም ኣሜን። አርኬ ድማ ኸምዚ ይብል ሰላም ለአጋሲስ ወለኤራኒ በአመስቅሎ ወለሱስንያ ሳልሲት ስርግዋተ በተደንግሎ ዘፈጸማዮም በዋእየ እሳት ተቀትሎ ሰላም ሰላም ለልብ አረጊት እብሎ መፍቅደ ዚአሆን ዘይህሊ إلتا كله برختن يحضرنا 150 سماعتات كمون بዛ معلت زيا أب حنتي معلتي بإيد ناي فارس نجوس 150 سبات بسماعتنا تعرفوا نسو ازي نجوس دما نحنتي أب نعدو قربا زلاناي كريستيان هاجر كبابا مو كابا دما بزح مركو مارخه نام عد እውን ወሰዶም ነቶም ማሪኹ ንዝወሰዶም ድማ ንፀሓይ ንወርሒ ንከዋኸብትን ንኸምልኹ ድማ ኣገደዶም ምስ ኣበይው ድማ ኣራእስቶም ብሰይፊ ንኽቆርጽዎም ኣዘዘ ኣራእስቶም ድማ ቆረጽዎም መንግሥተ ሰማያት ድማ ስለ ጎይታናን ኣምልኽናን ኢየሱስ ክርስቶስ ክብሉ ኣኽሊል ሕይወት ድማ ተቐበሉ እግዚአብሔር ኣምልኽና ምስጋና ይግብኦ بصلاتهم دما يمحرنا زلالم أنم آمين أركي سلام لكمو سمعتات أب وولدو مئة وخمسة ألا تتفقدو زت تسووكمو لنقص فارس بأيدو وتقتلكمو بساعة أهادو سبع أبيكمو ለፀሐይ ትሰግዱ ይብል በረኸተ ምሕደረና ከምውን በዛ መዓልቲ እዚኣ ናይ ሊቀ ጳጳሳት ቅዱስ ጢሞቴዎስ መዘከርታኡ እዩ በረኸቱ ምስ ኩላትና ደቂ ተዋህዶ ይኹን ንዘለዓለም ዓለም ኣሜን ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም ኣሜን ኣሜን በዝለማዓንቲ ወርሓውን ዓመታውን ተኸቢሮም ዝውዕሉ ኩሎም بركة محضرنا أبونا كيروس 4 انسسا 3 منأسيات دناجل 150 سماعتات كلهم بركتهم يحضرنا آمين زنت أبس قدلك قال كونه زيما فيدل بأفا قدسان تقوان ملاك تتعرملي وسبات لكزابير ولولادي تدنجل ولمسك الكبر آمين آمين ليكن